ናይ ቅድማይ መግዛእታዊት ዘመን ኣስመራ ካብ ወለዶ ናብ ወለዶ እናተመሓላለፈ ብዝመፀ ኣፈ ታሪኻዊ ናይ ኣመሰራርታ ዛንታ ከም ዝገልጾ ንመጀመርታ ግዜ ሰባት ክቕመጥሉ ዝጀመሩ ስፍራታት ክስራሓሉ ዝጀመረ ካብ 12 ክሳብ 13 ክፍለ ዘመን ምዃኑ ይሕበር። ብሸነኽ ሰሜናዊ ምብራቕ ናይዛ ሕጂ ኣስመራ ኣብዚ ሕጂ እዋን ኮፕቲክ ቤተክርስትያን እንዳ ማርያም ተደኺናትሉ እትርከብ ቦታ ጥንታዊት ኣስመራ ከም ዝተመስረተት ይዝንቶ። ድሕሪ ገለ ዓመታት ንምስራት ናይዛ ቅድስቲ ማርያም ተሰሚት ቁሸት ኣብዚ ናይ ሕጂ እዋን ኣስመራ ተደኺናትሉ እትርከብ ቦታ ካልኦት ተወሰኽቲ 3 ቁሸታት ክምስረታት ጀሚረን ከም ዝነበረ ኣብዚ ሓለፈ መደብ ዝረኣናዮ እዩ። ካብዘን ቁሸታት እዚአን ዕብይ ዝብል ኣገዳስነት ዝነበራ ካልኦት ቁሸት ብቄርቆስ እትፍለጥ ዝነበረት እያ። ኣብዚ ናይ ሕጂ ኣስመራ ብምዕራባዊ ሸነኽ ተደኮነ ቤት መኻዕ ኣብ መግዛእታ እዋን ጣልያን ካብ 100 ዘይበዝሑ ተቐማጦ ዝጠርነፈት ንእሽቶ ቁሸት እያ ነይራ። ካልእ ኣብቲ እዋንቲ ብደቡባዊ ምዕራብ ተደኪና ትርከብ ዝነበረት እኩባት ኣጓዱ ዘቐመት ንእሽቶ ቁሸት ድማ ገጀረ ተባሂላ ትፍለጥ ከላ ካብታ ቀዳመይቲ ቁሸት ብወገን ምዕራብ ልክዕ ከምዛ ካልእቲ ቁሸት ብደቡባዊ ምዕራብ ጎዳይፍ ተሰሚት ንእሽቶ ቁሸት እውን ነይራ እያ። ኩለን ዝናኣሽቱ ቁሸታት ኣብዛ ናይ ሕጂ እዋን ኣስመራ መበቆላዊ ኣስማተን ዓቂበን ድማ ንረኽበን። ኣፈ ታሪኻዊ ዛንታታት ተመርኪስና ከም ዝረኣናዮ ባህላዊ ኣሰያይማ ቅድመ መግዛእታዊት ኣስመራ ከምዚ ኣቐዲምና ክንከታተሎ ፀራሕ ንክምስል ከሎ ኣብ ነሓሰ 3 1889 ምስ ምምፃእ መግዛእቲ ጣልያን ኣብ ኤርትራ ልደት ዘመናዊት ከተማ ኣስመራ ስዕብና ንከታተል። ካብ 1935 ክሳብ 1939 ዝነበረ ዓመታት ኣስመራ ሙሉእ ብሙሉእ ዳግመ ውጥን ተግብረላ ዓመት እያ ነይራ። እታ ናይ ቀደም ከተማ ነቲ ዝነበረ ዋሕዚ ናይ ኢጣልያውያን ከሰናዳ ኣይከኣለን። ብተወሳኺ እውን ነቲ ሃገረ ጣልያን ግዝኣታ ንምስፍሕፋሕ ዝዓለመ ዝተበገሰቶ ውግእ ምስ ጎረቤት ሃገር ኢትዮጵያ ከም ማእከል መበገሲ ተወስደት ከተማ ኣስመራ ከም ዝነበረት ድማ መዛግብቲ ይሕብሩ። ቪቶሪዮ ካፌሪ ንሓድሽ ንድፊ ከተማ ኣስመራ ኣብ 1938 ክሳብ 1939 ዝነደፈ ኢጣልያዊ ካፌሪ ከም ዝሕብሩ ድማ ኣብዚ እዋን ውግእ እዚ ከተማ ኣስመራ ቅልጡፍ ለውጢ ምዕባለ ከም ዝረኣየ ትገልጽ። ኤውሮጳውያን ተቐማጦ ኣስመራ ካብ 4000 ዝነበረ ቁፅሪ ዜጋታት ቅድሚ ውግእ ናብ 53000 ብምድያብ ካብ 98000 ጠቕላላ ቁፅሪ ዜጋታት ኣስመራ ዛይሉ ነይሩ። ብተወሳኺ ኣብ ከተማ ኣስመራ ዝነበረ መካይን ብቁፅርን ክርአ እንከሎ ንነፍሲ ወከፍ 6 ተቐማጦ ኣስመራ ሓንቲ ማኪና ትበፅሖም ነይራ ማለት እዩ። ምስ ምብዛሕ ተቐማጦን መፋት ፋብሪካታትን ናይ ንግዲ ትካላትን ከምኡ ድማ መዘናግዒ ማእከላት ከም ሲነማታት ዝኣመሰለ ህንፃታት ድማ ክህነፅ ጀሚሩ። መሃንዲስ ካፌሮ ኣብ 1938 ነቲ ናይ ሽዑ እዋን ዝነበረ ኣመሓዳሪ ከተማ ኣስመራ ዝነበረ ኢጣልያዊ ቡልሽው ዝተባሃለ ንድፊ ቀዳመይቲ ኣስመራ ንኸተዓራሪ ዝተፀውዐ መሃንዲስ ነይሩ። ካፌሮ ከም ኣባል ናይቲ እዋንቲ ብፍሉይ ንምብራቕ ኣፍሪቃን ሊብያን ተባሂሉ ኣብ 1936 ዝተመስረተ ማእከላይ ባይቶ ንድፈ ከተማታት መጠን ክብርታት ናይዚ ባይቶ እዚ ሒዙ ዝመፅእ መሃንዲስ ድማ እዩ ነይሩ። እዚ ክብርታት እዚ ድማ ነቲ ብሰንኪ ቅልጡፍ ምዕባለ ከተማ ኣስመራ ተረሲዑ ዝሃሰሰ ዞባዊ ወይ ከዓ ኣውረጃዊ ምጉጅጃል ከም ብሓድሽ ምትሳእ እዩ ዝነበረ። ቀንዲ ዕላማ እዚ ምጉጅጃል ድማ ነቶም ደቀባት ካብቶም ወፃእተኛታት ገዛእቲ ምፍላይን ብኡቢልካ ድማ ናብቶም ካልኦት ብሄራት ዓሌታዊ ምብህሃር ምፍጣር ነበረ። ብዓይኒ ካፌሮ ነቲ ኣብ ማእከል ምምሕዳር ዝነበረ ሰፈር ድኻታት ብናይ ንግዲ ትካላት ምትካእ ኮይኑ ነተን ኣብ ፊት ካቴድራል ዝርከባ ዝነበራ ቀንዲ ፅርግያታት ድማ ንኦፊሳትን ተመሳሳሊ ናይ ንግዲ ትካላትን ላዕለዋይ ደርቢ ሕብረተሰብ ዝቕመጠሉ ህንፃታትን ምስራሕ ነይሩ። ነቲ ናይ ሽዑ ከተማ ኣስመራ ኣብ ክልተ ብምኽፋል ሓደ ክፋሉ ንደቀባት ድኻታት እቲ ካልኣይ ክፋል ድማ ነቶም ወፃእተኛታት ብምግባር ዝተወሰኑ ሰብ ትካልን ኤርትራውያን ሃብታማትን እንተዘይኮይኑ ርክብ ክልቲኡ ህዝብታት ብሕጊ ክልኩል ንምግባርን ድማ ነበረ። ውጥን ካፌሮ ግን ልክዕ ከም ኩሎም ውጥናት ሃገረ ጣልያን ቅድመ ኩናት ካልኣይ ውግእ ዓለም ከይተተግበረ ይፈሽዩ። ድሕሪ ምውራድ ናይቲ ሽዑ ዝነበረ ኣመሓዳሪ ከተማ ኣስመራ ብዙሕ ለውጥታት ይኽረአ ጀሚሩ። ነዚ ኣመሓዳሪ ዝተክኦ ጁሴፔ ዳዲዮቼ ምስ ከምኡ ተሞክሮ ናይ ከተማ ትሪፖሊ ዝነበሮ መሃንዲስ ፈሬዛ ዝተባሃለ ኢጣልያዊ ብምትሕብባር ካብ 1935 ከም ቀንዲ መሃንዲስ ሰራሕተኛ ምምሕዳር ከተማ ኣስመራ ኮይኑ ከገልግል ድማ ረቑሖ። ካብዚ ስዒቡ ፈሬዛ
ገለ ካብተን ኣዝየን ኣደነቕቲ ሰሓብትን ዝኾና ህንፃታትን ቦታታትን ኣብ ምህናፅ ዕዙዝ ተራ ዝተፃወተ መሃንድስ ክኸውን ከሎ ገለ ካብ ንምጥቃስ ድማ ህንፃታት ማርካቶን መስጊድ ጃምዕን ክንምልከት ንኽእል ኢና። ኣመሓዳሪ ዳድዮቼ ነቲ ናይ ካፊሮ መደብ ንደቀባት ጠቕላላ ብምንፃል ስፍራታት ሓበሻ ኣፍሪስካ ካልእ ምህናፅ ንዝብል ዝነበረ ስነ ሓሳብ ጠቕላላ ብምንፃግ ኣብ ናይ ሙሰሊን ዝፀሓፎ ደብዳቤ ድማ ነዚ ስፍራታት እዚ ምፍራስ ፖለቲካዊ ጌጋ ጥራይ ዘይኮነስ ኢሰብኣዊ ምዃኑ እዩ ኣተሪሩ ዝገለፀ። ናይ ዳድዮቼ ስምዒታዊ ተኣፋፍነትን ናይ ፈሬዛ ኣእምራዊ ብልሕን ተደማሚሩ ድማ ነቲ ናይ ሽዑ ኣስመራ ጥዕና ዘለዎ ርጉእ ሃዋህው ፈጠረላ እሞ ክሳብ ሕጂ ከዓ ፅባቐ ብምዕቃብ ካብተን ዝፀበቓ ከተማታት ኣፍሪቃ ክትከውን ኣብ ዲያዋ ርከብ። ክቡራት ተኸታተልቲ ስለምክታልኩም እንዳመስገንኩ ብኻልእ ኣርእስቲ ክሳብ ንረኽብ ድማ ሰላም ክነ